ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ 10 ግንቦት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንድታቱ እፍልም። ኣብ ምምሕዳራት ከባቢ ንኡስ ዞባ ደቀምሓረ ብህዝብን ኣባላት ሓይልታት ምክልኻልን ንጽጉማት ወገናት ዝተፈላለየ ሓገዛትን ሕድገት ክራይ ገዛን ይግበር ኣሎ። በዚ መሰረት ኣባላት እዚ ማእከል ኣብ ምምሕዳራት ከባቢ ዓድረሶን ጋዴንን ንዘለዉ ጽጉማት ዝውዕል ናይ መግብን ሃለኽትን ሓገዝ ከበርክቱ ከለዉ፣ ነበርቲ ምምሕዳር ከባቢ ወቐርቲ ድማ ዋጋ 37,000 ናቕፋ እኽሊ ኣከፋፊሎም። ብዘይካዚ 11 ነበርቲ ምምሕዳር ከባቢ መጻሉ ዘዋጽእዎ ዋጋ 20,000 ናቕፋ እኽሊ፣ ኣቶ ተወልደ ካሕሳይ ድማ ፍርያት ሕርሻኡ ብተመሳሳሊ መንገዲ ደገፍ ንዘድልየን ስድራ ቤታት ዓዲሉ። ብኻልእ ወገን ነበርቲ ምምሕዳር ከባቢ መጻሉ ኣቶ ኪዳነ ተስፋማርያም ንሓሙሽተ ስድራ ናይ ክልተ ወርሒ፣ ኣቶ ዓንደማርያም ተስፋዝጊ ንኣርባዕተ ስድራ ናይ ሓደ ወርሒ፣ ኣቶ ኪዳነ ውዓሎም ንሰለስተ ስድራ ናይ ክልተ ወርሒ፣ ኣቶ ብርሃነ ተስፋዝጊ ንክልተ ተኻረይቲ ናይ ሓደ ወርሒ፣ ነባሪ ዓጣልያን ዶክተር ክንፈ ተስፋጋብር ድማ ንሸውዓተ ተኻረይቲ ናይ ክልተ ወርሒ ክራይ ሓዲጎምሎም። ብተመሳሳሊ ወይዘሮ ኣልማዝ መሃንሾ ካብ ኣሜሪካ ንሽዱሽተ ተኻረይቲ፣ ወይዘሮ ገርግሽ ሃይለ ካብ ጀርመን ንሓደ ተኻራዪ ናይ ሓደ ወርሒ፣ ስድራ ቤት ተጋዳላይ ኪዳነ ኣብርሃ ድማ ንኣርባዕተ ስድራ ናይ ሰለስተ ወርሒ ክራይ ገዛ ከም ዝሓደጉሎም ወኪል ኤሪና ሓቢሩ። ኣብ ከተማ ደቀምሓረ ዝርከብ ትካል ምጽራይ ማይ ሰሓ ህያብ ድማ 12 ክፍሊ ምስ ተሓጋጋዚ ክፍልታትን መኽዘንን ዘጠቓልል ህንጻ፣ ሕማም ኮሮና ካብ ሃገርና ጨሪሹ ክሳብ ዝጠፍእ ሚኒስትሪ ጥዕና ክጥቀመሉ መፍትሕ ኣረኪቡ። ብተመሳሳሊ ኣብ ንኡስ ዞባታት ሰረጀቓ፣ ጸጸራት፣ ገዛ ባንዳን ሰምበልን ብደረጃ ኮም ዝተዋጸ ዓይነታውን ገንዘባውን ሓገዝ ብምምሕዳራት ንዝተለለያ ጽጉማት ስድራ ቤታት ተኸፋፊሉ። ንጸብጻብ ወኪል ኤሪና ቢንያም ፍስሃጽዮን፣ ሊድያ ተኽለማርያም። ብመሰረት ሓበሬታ ጨንፈር ኣገልግሎት ዜና ዞባ ማእከል፣ ኣብ ንኡስ ዞባ ሰረጀቓ ምምሕዳር ከባቢ ዓደኮሎም 7 ኩንታል እኽልን 12,000 ናቕፋን፣ ከምኡ እውን ወናኒ ድኳን ሓርበኛ መርሃዊ ክብሮም ዘበርከቶ ዋጋ ልዕሊ 27,000 ናቕፋ ክዳውንቲ ንጽጉማት ክመቓራሕ እንከሎ፣ ኣባላት ማሕበር በዓለ ማርያም ዓደንጎዳ ዘወፈይዎ 20,000 ናቕፋን ኣብ ሆላንድ እትቕመጥ ስድራ ቤት ኣቶ መሓሪ ክፍሎም ዝለኣኸቶ 15,000 ናቕፋን ብተመሳሳሊ ኣገባብ ተዓዲሎም። ነበርቲ ኳዜንን መቐርካን እውን ልዕሊ 37,000 ናቕፋን 8 ኩንታል እኽልን፣ ህዝባዊ መጓዓዝያ ቴክኒክ ዓሻ ጎልጎል ድማ 11 ኩንታል እኽልን መማቕርትን ወፍዮም። ኣብ ንኡስ ዞባ ጸጸራት ድማ 89 ሰብ ጸጋ ዘዋጽእዎ 164,000 ናቕፋ፣ ሓደ ዜጋ 200 ዩሮ፣ ትካል በርበረ ሰናይት ዘወፈዮ 2 ኩንታል በርበረ፣ ከምኡ እውን ክልተ ሰብ ጸጋ ዝለገስዎ ልዕሊ 6 ኩንታል እኽልን ሃለኽትን ንጽጉማት ተመቓሪሖም። ብተወሳኺ ኣብ ወጻኢ ዝቕመጡ ኣቶ ሙሴ ሃብቶም፣ ወይዘሮ ገነት ባይሩ፣ ወይዘሮ ፋና በርሀን ስድራ ቤት ነፍስሄር ኣረፋይነ ሃብተን፣ ኣብ ጸጸራትን ቲራቮሎ ናብ ዝርከብ ኣባይቶም ንዝነብሩ ተኻረይቲ፣ ከምኡ እውን ሓሙሽተ ኣካረይቲ ነበርቲ ጸጸራት ን27 ተኻረይቲ ካብ ሓደ ወርሒ ክሳብ ክልተ ወርሒ ክራይ ሓዲጎምሎም። ኣብ ንኡስ ዞባ ጋላ ነፍሒ ድማ ኣሃዱታት ሚኒስትሪ ምክልኻል ኣብ በለዛን ቫሊኔክን ከምኡ እውን ማእከላይ ቤት ጽሕፈት ፖሊስ ኤርትራ ዘበርከትዎ መግብን ካልእ ሃለኽትን ኣብ ምምሕዳር ከባቢ ጉልዒ ንዝርከቡ ጽጉማት ተኸፋፊሎም። ኣብ ምምሕዳር ንኡስ ዞባ ገዛ ባንዳ እውን 76 ሰብ ጸጋ ዝለገስዎ ልዕሊ 86,000 ናቕፋ፣ ትሽዓተ ወነንቲ ትካላት ሕብስቲ ዘወፈይዎ ልዕሊ 31,000 ናቕፋ፣ ማሕበር በዓለ ማርያም ገዛ ባንዳ ዘበርከትዎ ልዕሊ 10,000 ናቕፋ፣ ከምኡ እውን እዚ ቦጦሎኒ 843 ዝለገሶ ልዕሊ 14,000ን ካልእ ሃለኽትን ንጽጉማት ክመቓራሕ እንከሎ፣ ኣብ ወጻኢ ዝቕመጡ ወይዘሮ ሎጂ ማቾኒ፣ ኣቶ ታደሰ ክፍለ፣ ኣቶ ጸሃየ ተወልደን ኢለና ኳሪኖን ዝርከብዎም ሸሞንተ ኣካረይቲ ን34 ተኻረይቲ ካብ ሓደ ወርሒ ክሳብ ሰለስተ ወርሒ ክራይ ሓዲጎምሎም። ኣብ ካናዳ እትቕመጥ ስድራ ቤት ኣቶ ቡሽራ ኣሕመዲን እትርከቦም ኣርባዕተ ኣካረይቲ ድማ ኣብ ንኡስ ዞባ ማእከል ከተማ ን37 ተኻረይቲ ካብ ሓደ ወርሒ ክሳብ ክልተ ወርሒ ካብ ክራይ ነጻ ገይሮምዎም። ኣብ ንኡስ ዞባ ሰምበል እውን ኣብ ስዊዘርላንድ ዝቕመጡ ዜጋታት ዝለኣኽዎ 18,000 ናቕፋ ንጽጉማት ተኸፋፊሎም። ወፈያታት ንምስሳን ማዕከን መኸተ ኮቪድ-19 ኣብ ውሽጢ ሃገርን ወጻእን ብዝሓየለ መልክዑ ይቕጽል ኣሎ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ቻይናዊ ኩባንያ ስፌኮ ኤርትራ 258,000 ናቕፋ፣ ኩባንያ ሲችዋን ሮድ ኤንድ ብሪጅ ግሩፕ 80,000 ናቕፋ፣ ኩባንያ ዘንግሉ ኤርትራ 27,000 ናቕፋ፣ ኩባንያ ጂኦሎጂካዊ ዕደና ቻይና 100,000 ናቕፋ፣ ኩባንያ ቻይና ሃርበር ኢንጂነሪንግ ኤርትራ 72,000 ናቕፋ፣ ቤት ጽሕፈት ZTE ኮርፖሬሽን ኣብ ኤርትራ 27,000 ናቕፋ፣ ኩባንያ ዛንግ ሄንግ ኤርትራ 27,000 ናቕፋ፣ ንኡስ ዞባ ላዕላይ ጋሽ 235,083 ናቕፋ፣ ቀረብ ማይ ብሽኳ 100,000 ናቕፋ፣ ትካል ውህለላን ልቓሕን ዞባ ደቡብ 56,393 ናቕፋ፣ ትካል መርሃዊ ተስፋዝጊ ኮመርሻል ካብ ኣንጎላ ድማ 31,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብተመሳሳሊ፣ ኣብ ዞባ ሰሜናዊ ቀይሕ ባሕሪ፣ ሰራሕተኛታት ምምሕዳር ዞባ፣ ማእከላይ ቤት ጽሕፈትን ምምሕዳራተ ንኡስ ዞባታትን 371,026 ናቕፋ፣ ሰራሕተኛታት ጨንፈር መጓዓዝያ ምድሪ 8,785 ናቕፋ፣ ሰራሕተኛታት ጨንፈር ንግዲ 5,857 ናቕፋ፣ ሰራሕተኛታት ክፍሊ ቱሪዝም 23,414 ናቕፋ፣ ሰራሕተኛታት ጨንፈር ሚኒስትሪ ዕዮን ሰብኣዊ ድሕነትን 56,509 ናቕፋ፣ ሰራሕተኛታት መዕርፎ ነፈርቲ ባጽዕ 129,246 ናቕፋ፣ ሰራሕተኛታት ጨንፈር ማዕድን 808 ናቕፋ፣ ሰራሕተኛታት ጨንፈር ሚኒስትሪ መሬት ማይን ኣከባብን 18,931 ናቕፋ፣ ሰራሕተኛታት ቴሌኮሙኒኬሽን ድማ 80,840 ናቕፋ ወፍዮም። ብዘይካዚ፣ ኮሚቴ ማይ ከባቢ ሸሃተ 50,000 ናቕፋ፣ ሓውሲ ከተማ ሻምብቆ 35,000 ናቕፋ፣ ምምሕዳር ከባቢ ብሽኳ 30,000 ናቕፋ፣ ማሕበር ልምዓት ኣሕምልቲ ሻምብቆ 20,000 ናቕፋ፣ ብሕታዊ ትካል ሮዛ ኢንተርፕራይዝ 15,000 ናቕፋ፣ ወነንቲ ቦጣት ባረንቱ 15,000 ናቕፋ፣ ማሕበረኮም ኣውገት 10,000 ናቕፋ፣ ቶታል ክፍሊ ኣገልግሎት ይርጋኣለም ዑቕባስላሴ 12,000 ናቕፋ፣ ማሕበር ተመለስቲ ካብ ዓባይ ብሪጣንያ 10,000 ናቕፋ፣ ማሕበር ኪዳነ ምህረት እምባደርሆ 10,000 ናቕፋ፣ ምምሕዳር ደንበ ሕምብርቲ 5,642 ናቕፋ፣ ብሕታዊ ኩባንያ ኪፒያታ 5,000 ናቕፋ፣ ጋራጅ ወልደሚካኤል ተኸስተ መርሓኖ 5,000 ናቕፋ፣ ጉባኤ ኣውቃፍ ንኡስ ዞባታት ማእከል 5,000 ናቕፋ፣ ማሕበር ምትሕግጋዝ ስንኩላን ሓበን መዓስከር ደንደን 5,000 ናቕፋ፣ ኢጣልያዊ ፔሪኖ ፔሮቲ ካብ ቶሪኖ ኢጣልያ 5,000 ናቕፋ፣ ቤት መሸጣ ትምባኾ ወዲ ጨጎራ 5,000 ናቕፋ፣ ወናኒት ፍትሓዊት ባርን መዕረፊ ኣጋይሽን ድማ 5,000 ናቕፋ ኣበርኪቶም ኣለዉ። እዚ ከምዚ ኢሉ እንከሎ፣ ቤት ማሕተም መንደፈራ 2,000 ናቕፋ፣ ዮሳን ቺክሊስታ 5,000 ናቕፋ፣ መጥሓን በርበረ ሃብቶም ኣሰፋው 5,000 ናቕፋ፣ ቤት ቁርሲ ዶልፊን 5,000 ናቕፋ፣ ኣባላት ማሕበር ስንኩላን ደቂ ኣንስትዮ 5,000 ናቕፋ፣ ቤተ ክርስቲያን ደብረ ገነት ቅድስቲ ማርያም ዓዲ መንጎቲ 3,000 ናቕፋ፣ ማሕበር ቅዱስ ጊዮርጊስ ጸዓዘጋ ተቐማጦ ኣስመራ 10,000 ናቕፋ፣ ብርክት ዝበሉ ዜጋታት ድማ ብውልቅን ብስድራ ቤትን ኣስታት 120,000 ናቕፋ ወፍዮም። ኣብ ዞባ ጋሽ ባርካ ኣብ መጎሎን ከተማ ባረንቱን ንዝነብራ ልዕሊ 350 ጽጉማት ስድራ ቤታት ሓገዝ ተበርኪቱ። እተን ሓገዝ ዝተገብረለን ስድራ ቤታት 64 ኣለይቲ ግዳያት ኣእምሮኣውን ምዕባለኣውን ስንክልና ክኾና እንከለዋ፣ እተን 287 ድማ ንዝወጸ መምርሒታት ብምኽባር ኣብ ገዘአን ተሓይበን ከም መነባብሮአን ካብ ኢድ ናብ ኣፍ ዝኾነ ስድራ ቤታት ምዃነን ወኪል ኤሪና ሓቢሩ። እቲ ሓገዝ ዋጋ 39,000 ናቕፋ እኽሊ ብጨንፈር ማሕበር ኣእምሮኣውን ምዕባለኣውን ስንክልና ኣብ ዞባ ጋሽ ባርካ፣ 27 ኩንታል እኽሊ፣ 3 ኩንታል ሽኮር ከምኡውን ዘይትን ሳሙናን ዘጠቓልል ድማ ብነበርቲ ሓውሲ ከተማ መጎሎን ምምሕዳር ከባቢ ሰላም 2 ባረንቱን ዝተለገሰ እዩ። ሓላፊ ጨንፈር ማሕበር ኣእምሮኣውን ምዕባለኣውን ስንክልና ኣብ ዞባ ጋሽ ባርካ ኣቶ ከበዶም ኣስመላሽ ኣብዚ ዜጋታት መምርሒታት ምክልኻል ለበዳ ኮሮና ቫይረስ ብምትግባር ኣብ ገዝኦም ኮፍ ኢሎምሉ ዘለዉ እዋን ግዳያት ኣእምሮኣውን ምዕባለኣውን ስንክልና ልዑል ኣተኩሮ ከም ዘድልዮም ገሊጹ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዕጡቓት ተቓወምቲ ወገናት ሊብያ ንመዓርፎ ነፈርቲ ከተማ ትሪፖሊ ዕላማ ዝገበረ ደብዳብ ኣካይዶም። በቲ ትማሊ 9 ግንቦት ዝተፈጸመ ናይ ሮኬት መጥቃዕትታት ዛጊት ቁጽሮም ዘይተፈልጠ ከም ዝቖሰሉን ኣብ ልዕሊ ንብረት ከቢድ ክሳራ ከም ዝወረደን መንግስታዊ ምንጭታት ሊብያ ሓቢሮም። እቶም ዕጡቓት ብውሕዱ 80 ሮኬታት ከም ዝተኮሱ ዝሓበረ ሚኒስትሪ ውሽጣዊ ጉዳያት ሊብያ፣ ብሰንኩ ክልተ ኤርባስ ዝዓይነተን ነፈርቲ ከፊላዊ ዕንወት ክወርደን እንከሎ፣ ኣብ ልዕሊ ነቑጣታት መዐደሊ ነዳዲ ከምኡውን ዓበይቲ ናይ ጽዕነት መካይን ክሳራታት ከም ዝሰዓበ ኣረዲኡ። ብጀነራል ከሊፋ ሓፍታር ዝምርሑ ዕጡቓት ተቓወምቲ ሊብያ፣ ጾም ረመዳን ክሳብ ዝውዳእ ምቁራጽ ተኹሲ ክገብሩ ምዃኖም ክገልጹ ጸኒሖም እዮም። እንተኾነ ግን መንግስቲ ሊብያ ኣብቲ መግለጺ ዕቃበታት ከም ዝነበሮ ብምሕባር ከም ዝነጸጎ ጸብጻባት ይጠቕሱ። እዚ ኣብ ከተማ ትሪፖሊ ዝተኻየደ ሓድሽ መጥቃዕቲ ኣብ መንጎ ሰራዊት መንግስቲ ሊብያን እቶም ዕጡቓትን ክካየድ ንዝጸንሐ ውግእ መሊሱ ከኽርሮ ከም ዝኽእል ይእመት። እቶም ዕጡቓት ንከተማ ትሪፖሊ ንምቁጽጻር ካብ መጀመርያ እዚ ዓመት እዚ ውግእ የካይዱ ከም ዘለዉ ይፍለጥ። መንግስቲ ደቡብ ኮርያ ካልኣይ ማዕበል ለበዳ ሕማም ኮሮና ቫይረስ ክኽሰት ከም ዝኽእል ብ10 ግንቦት ኣጠንቂቑ። እቲ መንግስቲ ነዚ ዘጠንቀቐ ኣብ ሃገሩ እቲ ሕማም ዳርጋ ኣብ ቁጽጽር ከም ዝወዓለ ክግለጽ ድሕሪ ምጽናሕ፣ ሎሚ 10 ግንቦት 34 ሓድሽ መልከፍቲ ድሕሪ ምምዝጋቡ እዩ። እቲ ሕማም ምሉእ ብምሉእ ክሳብ ዘይጠፍአ ዕጥቅታት ማሕበራዊ ምፍንታት ዘጠቓልል ጥንቃቐታት ክጎድል ከም ዘይብሉ ዝሓበረ መንግስቲ ደቡብ ኮርያ፣ ኣጽኒዕዎ ንዝጸንሐ እገዳታት ማሕበረ ቁጠባዊ ንጥፈታት ከም ዘሐይሎ ኣፍሊጡ ኣሎ። ኣብታ ሃገር ተመዝጊቡ ዘሎ ቁጽሪ መልከፍቲ ኣብ ውሽጢ ሓደ ወርሒ መዓልታዊ ክኽሰት ካብ ዝጸንሐ መልከፍቲ እቲ ዝበዝሐ እዩ። ኣብ ደቡብ ኮርያ ብሕማም ኮሮና ቫይረስ ኣስታት 11,000 ሰባት ክልከፉ ከለዉ፣ 256 ድማ ሞይቶም። እዚ ከምዚ ኢሉ እንከሎ፣ ኣብ ኤውሮጳ መዓልታዊ ዝለዓለ መጠን መልከፍቲ ኣብ ዝረኣየላ ዘሎ ሩስያ፣ ሎሚ 10 ግንቦት ልዕሊ 11,000 በቲ ሕማም ከም እተለኽፉን 88 ከም ዝሞቱን ይግለጽ ኣሎ። ኣብታ ሃገር ብጠቕላላ ናይ ዝተለኽፉ ሰባት ቁጽሪ ናብ ኣስታት 210,000 ዓሪጉ ኣሎ። ብዘይካዚ፣ ድሕሪ ምፍዃስ እገዳታት ኣብ ሃገሩ ቁጽሪ መልከፍቲ ከም ዝወሰኸ ዝገለጸ መንግስቲ ጀርመን፣ እቲ ኩነታት ብኸምዚ እንተቐጺሉ ነቲ ናይ ምፍዃስ ስጉምቲ ዳግመ ግምት ክገብረሉ ከም ዝኽእል ኣሚቱ ኣሎ። ብመሰረት ጸብጻባት ጥዕና ብደረጃ ዓለም በቲ ሕማም ልዕሊ 4.1 ሚልዮን ክልከፉ ከለዉ፣ ልዕሊ 282,000 ድማ ሞይቶም። ሰራዊት መንግስቲ ቬኔዙዌላ ኣብ ክሊ ማያት ሃገሩ ንውግእ ዘገልግላ ሰለስተ ጀላቡ ኮሎምቢያ ከም ዝሓዘ ገሊጹ። ሚኒስትሪ ምክልኻል ቬኔዙዌላ እተን ጀላቡ ተተኮስቲ ጽዒነን ከም ዝጸንሓ እኳ እንተሓበረ፣ ናብ መን ዝቐንዐ ምንቅስቓስ የካይዳ ምንባረን ግን ኣይገለጸን። እዚ ሓድሽ ምዕባለታት ፕሬዚደንት ኒኮላስ ማዱሮ ኮሎምቢያ ኣብ ዝሓለፈ ቀረባ መዓልታት ኣብ ሃገሩ ክካየድ ኣብ ዝተወጠነ ሽበራዊ ፍጻመ ኢድ ከም ዝነበራ ድሕሪ ምውቃስ እዩ ዝኽሰስ ዘሎ። በዚ ድማ ነቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን መሊሱ ከዕርጎ ከም ዝኽእል ወተሃደራውያን ተንተንቲ ስግኣቶም ይገልጹ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም።